ኣብቲ ዝውሕዝ ዘይዝበጽሖ ዘበለስ ኩሉ ዝወሳወስ ያው ነፍሲ ብህይወት ክነብር እዩ፣ ዓሳ ኸኣ ኣዝዮም ኪበዝሑ እዮም። እዚ ማያት እዚ ክኣትዎ እዩ እሞ፣ እቲ ማያት ባሕሪ ክጥዒ እዩ፣ እቲ ውሒዝ ኣብ ዝኣተዎ ዘበለ ድማ ኩሉ ብህይወት ኪነብር እዩ። እዚ ካብ ጽንፈለኻዊ ኣገልግሎት ደገ ሰማይ ዝፍኖ ማና ጽባሓት እዩ። ዕላማ እዚ ዕዮ እዚ ንኣምላኽ ዝበቅዕ ህዝቢ ንምድላው፣ ንኹሉ ሰብ ብክርስቶስ ምሉእ ጌርካ ምዃምን ንኣካል ክርስቶስ ምህናጽን እዩ። ዕለታዊ ማና። መርገምን በረኸትን፣ ካልኣይ ትምህርቲ፣ በረኸት፣ መበል 47 ክፋል። ኤፌሶን ምዕራፍ 1 ፍቕዲ 3። እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽ ኣቦ ጐይታና የሱስ ክርስቶስ ብሩኽ ይኹን። ኣሜን። እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽ ኣቦ ጐይታና የሱስ ክርስቶስ ብሩኽ ይኹን። ሃሌሉያ። መጽሓፍ ቅዱስ ኣምላኽ ብየሱስ ክርስቶስ ጐይታና ኣብ ሰማያት ከም ዝባረኸና እዩ ዝዛረብ። እዚ ዝሰማዕናዮ ክፍሊ መጽሓፍ ቅዱስ ነታ ብክርስቶስ የሱስ ዳግም ልደት ዝረኸበት፣ ካብዛ ጠፋኢት ዓለም ብፍቕሪ ኣምላኽ ተጸዊዓ ዝወጸት ኤክሌሽያ፣ ንማሕበር የሱስ ክርስቶስ እተነግረ ቃል እዩ፣ ወይ ብዛዕባ ማሕበር የሱስ ክርስቶስ ዝዝረብ ቃል እዩ። እዚ ማለት ብዛዕባኻ፣ ብዛዕባኺ፣ ብዛዕባይ እዩ። እዚ ቃል እዚ ንኣኻ፣ ንኣኽን ንኣይን እተባህለ ቃል እዩ። ጐይታና የሱስ ክርስቶስ ቃለይ ካብ ዝሓልፍ ሰማይን ምድርን ኪሓልፍ ይቐልል ኢሉ ኣሎ፣ ወይ ይሓይሽ። ብሩኽ ሓወይ፣ ብርኽቲ ሓብተይ ድማ ንስኺ። ነዚ ቃል እግዚኣብሔርን ነቲ ጐይታና የሱስ ክርስቶስ ዝኣተዎ ኪዳንን ትኣምንዎ ዶ ኢኹም? ነዚ ብዛዕባኻ፣ ብዛዕባኺ፣ ብዛዕባይ ዝዝረብ ዘሎ ቃል እግዚኣብሔር ትኣምንዎ ዶ ኢኹም? መሰረታዊ ሕቶ እዩ። ምእማን ወይ ከዓ ዘይምእማን። ኣሉታውን እወታውን ክልተ ነገር ቀሪቦም ሓሪኻ ምውሳድ ናትካ ግደ እዩ። ይጠቕመኒ ዝበልካዮ፣ ይረብሓኒ ዝበልካዮ፣ የልምዓኒ ዝበልካዮ፣ ሓቂ እዩ ዝበልካዮ ክትኣምን ናትካ ግደ እዩ። መጽሓፍ ቅዱስ ንሰብ ብምስሉን መልክዑን ገይሩ እግዚኣብሔር ስለ ዝፈጠሮ፣ ኣብ ዝኾነ ይኹን ጉዳያት ባዕሉ መራጺ ክኸውን ሕርያ ዘለዎ ፍጥረት ገይሩ እዩ ፈጢርዎ። ስለ ዝኾነ ኸዓ ሰብ ምርጭኡ ክገብር ተፈቒድሉ እዩ። ኣምላኽ ከምኡ ገይሩ ስለ ዝፈጠሮ፣ ምርጭኡ ክገብር፣ ሕርያኡ ክገብር እግዚኣብሔር መሰል ሂብዎ እዩ። ዝደለዮ ክሓሪ። ስለዚ ተማቓሊ ወይ ከዓ በዓል ግደ እዚ ምርጫ ስለ ዝኾንካ፣ መሰልካ ስለ ዝኾነ እንታይ ከም እትሓሪ ባዕልኻ ፍለጥ። እንታይ ተሓርዩ? መጽሓፍ ቅዱስ ከምዚ ይብል። ዘዳግም ምዕራፍ 30 ፍቕዲ 19። ህይወትን ሞትን በረኸትን መርገምን ኣብ ቅድሜኻ ኣንቢረልካ ከም ዘለኹ ኣባኻ ንምስክር ሎሚ ሰማይን ምድርን ጸዊዐ ኣለኹ። እምበኣርሲ ንስኻ ንዘርእኻን ብህይወት ምእንቲ ክትነብር ህይወት ሕረ። ረኣዩ፣ ክልተ ምርጫ ኣቕሪቡ እግዚኣብሔር፣ ሞትን ህይወትን ወይ ከዓ መርገምን በረኸትን። ኣስተውዕሉ እምበኣር፣ ቃል እግዚኣብሔር እንታይ ይብል ከም ዘሎ ልቢ በሉ። ህይወትን ሞትን ክልተ ዝመናጸሩ ነገራት ምስ ኣቐመጠ፣ ናብዞም ክልተ ነገራት እዚኦም ዘምርሑና ደጌታት ከዓ ካልኦት ክልተ መምንጻራት ኣቐሚጡ ኣሎ። እንታይ እዮም እቶም ካልኦት ክልተ? ድሕሪ እቶም ክልተ ተነጻጸርቲ ህይወትን ሞትን ዝበሃሉ፣ ናብኦም ዘእትዉና ደጌታት ድማ በረኸትን መርገምን ኢሉ ክልተ ነገር ኣቐሚጡ ኣሎ። ኣብ መንጎ ሞትን ህይወትን ዘሎ ፍልልይ ንኹሉ ሰብ ብሩህ እዩ። ክንድኡ መጠን ፍልልዩ ክንፈልጦ ዝግባኣና ድማ መርገምን በረኸትን ዝብሉ ኣምራት እዮም። ከምቲ ክልተ ደንበ ሞትን ህይወትን ዘለዉ፣ ናብዞም ክልተ ደንበታት እዚኦም ዘእትዉና ወይ ዝመርሑና፣ ኣንፈቶም ናብኡ ገጹ ዘመልክተናን ዘመላኽተናን ድማ ክልተ ቀስቲ ተቐሚጦም ኣለዉ። እቲ ቀዳማይ ቀስቲ መርገም፣ ኣንፈቱ ድማ ኣበይ ዝቐንዐ እዩ? እስከ ሕጂ ብግቡእ ትሰምዑኒ እንተሊኹም ምላሽ ሃቡኒ። ነዚ ክብሎ ዝጸናሕኩ ኣጋጥምዎ። መርገም ናበይ ገጹ ዘአንፍት ቀስቲ እዩ? ናብ ሞት ዶ ናብ ህይወት? ናብ ሞት። ትኽክል ኢልኩም፣ ሓቂ። እግዚኣብሔር ይባርኽኩም። እምበኣር መርገም ናብ ሞት ገጹ ዘአንፍት ቀስቲ ካብ ኮነ፣ እቶም መርገም ኣለዎም ዝበሃሉ ሰባት እንብሎም ወይ ባዕሎም ዝብሉ እንተ ደኣ ኮይኖም፣ እንታይ እዮም ዝብሉ ዘለዉ? ኣንፈት መገደይ ናብ ሞት ገጹ ዘምርሕ ሰብ እየ እዮም ዝብሉ ዘለዉ። ወይ ከዓ እቶም መርገም ኣለካ ዝብሉኻ ሰባት ኣንፈት መገድኻ ናብ ሞት ገጹ እዩ ዝኸይድ ዘሎ ይብሉ ኣለዉ። እቲ ሓደ ካልኣይ ከዓ ህይወት ዝበሃል ደንበ ኣሎ። ናብኡ ገጹ ዘመላኽተና ቀስቲ ድማ በረኸት ይበሃል። እዚ ቀስቲ እዚ ኸዓ ኣንፈቱ ናበይ የንፍት ኣሎ? እዞም በረኸት ዝበሃል ዝወርሱ ሰባት ይብለና ማለት እዩ። ኣንፈት ጎደናኦም ወይ መገዶም ናበይ ገጹ ዝኣንፈተ እዩ? ናብ ህይወት ገጹ። ሓቂ ድዩ እዚ? እቶም በረኸት ወሪሶም ዝበሃሉ ሰባት እምበኣር ጎደናኦም ናበይ ገጹ ይእንፍት ኣሎ? ናብ ህይወት ገጹ። ወረስቲ ህይወት እዮም። ክልቲኡ ሓቂ እዩ። እቶም መርገም ኣለዎም ዝበሃሉ ሰባት ድማ ኣንፈት ህይወቶም ናበይ የመላኽት ኣሎ? ናብ ሞት፣ ናብ ጥፍኣት። እዚ ክልተ ሓቂ እዚ ብግቡእ ብንጹር ተረዲኡና እንተ ደኣ ኮይኑ፣ እቲ ሰባት ብሃውሪ መርገም ዝብልዎ ቃል ዘይኮነ መርገም፣ መርገም ማለት ፍዳ፣ ዓስቢ ሓጢኣት ምዃኑ ተረዲኡና ኣሎ ማለት እዩ። ትኽክለኛ ትርጉም መርገም፣ መርገም ዓስቢ ሓጢኣት እዩ። መርገም ፍዳ ሓጢኣት እዩ። መርገም መቕጻዕቲ ሓጢኣት እዩ። ከም ልምዲ እኳ ይኹን ደኣ እምበር፣ ትኽክለኛ ዝኾነ ሓሳቡ ዝሓዘ ኣንፈት ዘመልክተና ኣብ ከናፍር ህዝብና ብዛዕባ መርገም ዝዝረብ ዘረባ ሓደ ሓቂ ኣሎ። ንኣብነት፣ ኣዴታትና እየን ብዙሕ ግዜ እቲ ቃል ዝጠቕስኦ። ገለ ጸገማ ከጋጥመን ከሎ እንታይ መርገም ነይሩኒ እዩ ዝብል ቃል ከውስኣ ንሰምዐን ኢና። ሓቂ ድዩ እዚ? ኣብ ገለ ኣጋጣምታት ገለ ጸገም፣ ገለ ሽግር፣ ገለ ሓደጋ ከጋጥም ከሎ እንታይ መርገም ነይሩኒ እዩ ይብላ። እንታይ ማለተን እዩ እንተ ደኣ ኢልና፣ እቲ ወሪዱ ዘሎ ጸገም ወይ ፍዳ ወይ ከዓ መከራ ገጢምዎን ዘሎ ወይ ሽግር ገጢምዎን ዘሎ እንታይ መርገም ነይሩኒ እዩ ክብላ እንከለዋ፣ መቕጻዕቲ ናይቲ ሓጢኣት ወይ ከዓ ናይቲ ተገብረ በደል፣ መቕጻዕቲ ናይቲ ጉድለት ኣብ ህይወተይ ኣሎ ዝብልኦ፣ ዝፈርሕኦ፣ ዝስከፍኦ ዘለዋ መቕጻዕቱ ይቕበላ ከም ዘለዋ ይምስክር ኣለዋ ማለት እዩ። እዚ ሓቂ እዩ። ኣብ ዘፍጥረት ተመሊስና ክንጅምር ከለና ብዛዕባ ዝምህሮ መርገም ስለ ዝምሃርኩ ኣብኡ ተመሊስኩም ክትርእይዎ ትኽእሉ ኢኹም። ንምዝካር ዝኣክል ግን ንእሽቶ ክፍእመልኩም። ኣብ ዘፍጥረት ተመሊስና ክንርኢ ከለና ሓጢኣት ናብ ዓለም ከይኣተወ እንከሎ መርገም ኣብ ዓለም ነይሩ ድዩ? ኣይነበረን። መጽሓፍ ቅዱስ ኣይዛረበናን እዩ። ንመርገም ናይ ምእታዊ ምኽንያት ግን ሓጢኣት እዩ ነይሩ። ሓጢኣት ከይኣተወ እንከሎ እግዚኣብሔር ሓደ ሕጊ ኣቐሚጡ፣ እሳ ድማ እታ ኦም ህይወት ኣብ ማእከል ገነት ዘላ ኦም፣ ካብ ኩሉ ኣብ ገነት ዘለዉ ኣእዋም ክበልዕ ኣዳም ተፈቒዱሉ፣ ካብታ ኣብ ማእከል ገነት ዘላ ኦም ህይወት ግና ካብኣ ከይበልዕ ተኸልኪሉ። ሕጊ ቀሚጡ እግዚኣብሔር። ሰይጣን መፍረስ ሕጊ ስለ ዝኾነ ነዛ ሕጊ እግዚኣብሔር ከፍርሳ መጺኡ ንሰብ ሓቢልዎ፣ ሓቢሉ ድማ ንሕጊ እግዚኣብሔር ኣፍሪስዎ። እቲ ሕጊ ምስ ፈረሰ እምበኣር ከም መቕጻዕቲ ናይቲ ዝፈረሰ ሕጊ፣ ሓጢኣት ምፍራስ ሕጊ ማለት እዩ። ስለዚ ሓጢኣት ተፈጺሙ ንብል ሕጊ ምስ ፈረሰ እዩ። ሕጊ እግዚኣብሔር ምስ ፈረሰ ሰብ ሓጢኡ። ሓጢኣት ዝብል ቃል ድማ ሃማርትያ ዝብል ቃል የርእየና። እዚ ኸዓ ምስሓት ማለት እዩ። ምስሓት። ስለዚ ሓጢኣት ተገይሩ ክንብል ከለና ሰብ ካብቲ ኣምላኽ ክፈጥሮ ከሎ ተዋሂብዎ ዝነበረ ናይ ምፍጣሩ ዕላማ ወፂኡ፣ ስሒቱ፣ ዕላማ እግዚኣብሔር ስሒትዎ ማለት እዩ። ነዚኦም ኣቦታትና ገለ ጉድለት ምስ ተገብረ ኣይ ስሕታን መዓልቲ ውዒለ ስሒተ ዝብሉ። እዚ ማለት እንታይ ማለት እዩ? ነተዋህበኒ ዕላማ ኣይሃረምክዎን፣ ኣብቲ ዕላማ ኣይወቓዕኩን፣ ካብቲ ዕላማ ወጻኢ ቀስቲ ወርዊርካ እታ ማእኸል ዕላማ ክትሃርማ ዝግባእካ ስሒትካ ንየማን ወይ ንጸጋም ገጹ እቲ ቀስቲ ኣብ እተዓለመሉ ዕላማ ከይወቕዐ ክተርፍ ከሎ ሃማርትያ ይበሃል። ምስሓት ዕላማኻ። ስለዚ ሰብ እቲ ተፈጥረሉ ዕላማ ስሒትዎ። እንታይ እዩ ተፈጢሩሉ ዝነበረ ዕላማ? ከም መልክዕን ኣብ ምስልን ኣምላኽ ኮይኑ ምድሪ ከመሓድር፣ ምድሪ ገዛኢ ክኸውን፣ ምለኹን ግዝኡን ኢሉ እግዚኣብሔር ፈጢርዎ። ስለዚ እቲ ካልኣይ ገዛኢ ድሕሪ ኣምላኽ ማለት እዩ። ሰማያት ናይ እግዚኣብሔር ሰማያት እዮም ይብል መዝሙር 115፣ ምድሪ ኸዓ ንደቂ ሰብ ሃቦም። መዝሙር 8 ድማ ኩሉ ዝወሳወስ ፍጥረት እንስሳ ድማ ኣብ ትሕቲኡ ኣግዛእኻሉ ይብሎ። ስለዚ ገዛኢ ክኸውን እዩ ተፈጢሩ ነይሩ ሰብ። ሓጢኣት ናብ ዓለም ምስ ኣተወ ግን ሰብ ንተፈጥረሉ ዕላማ ስሒትዎ። ስለዚ ነዚ ዕላማ እዚ ምስ ሰሓተ ሓጢኣት ውፅኢቱ ሞት ኮይኑ፣ መቕጻዕቱ ማለት እዩ፣ ዓስቡ ማለት እዩ። እምበኣር እታ መርገም ትብል ቃል ካብኣ ምስ ትበልዕ መዓልቲ ሞት ክትመውት ኢኻ ትብል ትእዛዝ ወይ ሕጊ ተቐሚጣ ድሕሪ ምጽንሓ፣ ድሕሪ ፍጻመ ሓጢኣት ወይ ድሕሪ ምእታዊ ሓጢኣት እዛ ሕጊ እዚኣ ግብራዊት ኮይና። ስለዚ እዚ መርገም ዝብል ቃል መቕጻዕቲ ሓጢኣት ይበሃል። ካብኡ ንደሓር ሰብ ኩሉ እቲ ሕጂ ዝነብሮ ዘሎ ውድቀት ኣጋጢምዎ። ስለዚ እምበኣር ሞትን ህይወትን ኣብ ክልተ ተመናጺረን ክቕመጣ እንከለዋ ናብአን ገጹ ዝእንፍት ቀስቲ ጎደና ሓባሪ ቀስቲ ድማ መርገምን በረኸትን ይበሃል። እቶም መርገም ዝወረሱ ዘበሉ ኩሎም ማለት ሕጊ ዘፍረሱ፣ ሓጢኣት ዝገበሩ፣ እቲ ሓጢኣት ሕጂ ኣብ ብሉይ ኪዳን ተጻሒፉ ከም ዘሎ ማእለያ ዘይብሉ ዝርዝራት ኣብ ሓደ ይጠቕለል። ክርስቶስ የሱስ ጎይታን ኣምላኽን ጌርካ ምቕባል ወይ ዘይምቕባል። ንክርስቶስ የሱስ ምቕባል ኣነ ትንሳኤን ህይወትን እየ ስለ ዝበለ የሱስ ክርስቶስ ንህይወት ምቕባል ይኸውን። እቲ ብሰሪ ሓጢኣት ሞይቱ ዝነበረ ሰብ ህይወት ይረክብ እሞ ሓድሽ ህይወት ረኺቡ ወይ ድማ ሓድሽ ፍጥረት ኮይኑ ይበሃል። የሱስ ክርስቶስ ዘይተቐበለ ግን እቲ ብምኽንያት ኣዳም ናብ ዓለም ዝኣተወ ሓጢኣት ዘስዓቦ መቕጻዕቱ መርገምን ሞትን ተቐባሊ ኮይኑ ይተርፍ። ስለዚ እታ መርገም ትብል ቃል ናበይ ተእንፍተና? ናብ ጎደና ሞት ዝኸዱ ሰባት ዝኸዱላ መገዲ ምዃና፣ ሓባሪት ቀስቲ መገዲ ሞት እሳ መርገም ትበሃል። እቶም ህይወት ኣምላኽ ክወርሱ ዘለዎም ሰባት ድማ መገድን ሓቅን ህይወትን ኣነ እየ ስለ ዝበለ የሱስ ክርስቶስ፣ ትንሳኤን ህይወትን ኣነ እየ ስለ ዝበለ የሱስ ክርስቶስ፣ እንጌራ ህይወት ኣነ እየ ስለ ዝበለ የሱስ ክርስቶስ፣ ንየሱስ ክርስቶስ ጎይታን ኣምላኽን ገይሮም ተቐበሉ፣ እንጌራ ህይወት ይቕበሉ። ስብሓት ንኣምላኽ ይኹን። እቶም ንየሱስ ክርስቶስ ጎይታን ኣምላኽን ገይሮም ኣብ ህይወቶም እተቐበልዎ ብርሃን ህይወት ይቕበሉ። ስብሓት ንኣምላኽ ይኹን። እቶም ንየሱስ ክርስቶስ ጎይታን ኣምላኽን ገይሮም እተቐበልዎ ኣብ ህይወቶም መገድን ሓቅን ህይወትን ይረኽቡ፣ ናብ ኣምላኽ ይጽግዑ። ብዘይ ብኡ ናብ ኣቦ ክበጽሕ ዝኽእል የልቦን ስለ ዝበለ ናብ ኣቦ ዝበጽሕሉ መገዲ ይረኽቡ። ስብሓት ንኣምላኽ ይኹን። እቶም ንየሱስ ክርስቶስ ጎይታን ኣምላኽን ገይሮም እተቐበልዎ ዘበሉ ኩሎም ትንሳኤን ህይወትን ይረኽቡ። ሃለሉያ። ይትንስኡ ካብ ምዉታት፣ ድሕሪ ትንሳኤ ድማ ናይ ዘለኣለም ህይወት ወረስቲ ኮይኖም ይትንስኡ። እዚ በረኸት ዝበሃል ናብዚ ዘእትወና መገዲ እዩ። የሱስ ክርስቶስ ጎይታ እዩ። ስለዚ ሰባት ተፈላልዮም ኣለዉ ብክልተ። እምበኣር ኣብቲ ሒዝናዮ ዘለና ምህሮ ኣጥቢቐ ክመልሰኩም። እቲ ሓቂ እዚ ካብ ኮነ፣ ኣብ መንጎ መርገምን ኣብ መንጎ በረኸትን ዘሎ ፍልልይ፣ ኣብ መንጎ ሞትን ኣብ መንጎ ህይወትን ዘሎ ምምንጻር ፍልልይ ካብ ኮነ፣ እዚ ካብ ተረዳኣና፣ ሓደ ብክርስቶስ የሱስ ዝኣመነ ኣማኒ መርገም ኣሎካ፣ መርገም ኣለዎ፣ መርገም ኣሎኒ ክበሃል ይከኣል ዶ እዩ? ምላሽኩም ክጽበ ሕጂ። መርገም ኣሎካ ክብሉኻ ከለዉ ሕጂ ናብ ሞት ኢኻ ትኸይድ ዘለኻ እዮም ዝብሉኻ ዘለዉ። ንስኻ ግን ብክርስቶስ የሱስ ኣሚንካ ኢኻ። ስለዚ ከም ከመይ እዩ ነገሩ? ብክርስቶስ ዝኣመነ ሰብ ናይ ዘለኣለም ህይወት ኣለዎ ይብል መጽሓፍ ቅዱስ። ብክርስቶስ የሱስ ዝኣመነ ሰብ ሓድሽ ፍጥረት ኮይኑ ይብል ቃል እግዚኣብሔር። ብክርስቶስ የሱስ ዝኣመነ ሰብ ትንሳኤን ህይወትን ተቐቢሉ ይብል ቃል እግዚኣብሔር። መጽሓፍ ቅዱስ እዚ እናበለ እንከሎ፣ ኣገልገልትኻ ግና ኣብ ዝተፈላለየ ጽፍሒ ኣገልግሎት ዘለዎ ኣገልገልትኻ ግና ክምህሩኻ ከለዉ፣ ክሰብኩኻ ከለዉ፣ ክጽልዩልካ ከለዉ ግን መርገም ኣለካ፣ መርገም ኣለኪ ኢሎም ይዛረቡኻ። ኣየናይ እዩ እቲ ሓቂ? መጽሓፍ ቅዱስ ዶ ኣገልገልትና ዝዛረብዎ? ኩሎም ኣይኮኑን እቶም ኣገልገልቲ፣ ምስ ብዙሕ ይቕሬታ። ግን እቶም ደው ኢሎም ዝሰብኩ፣ እቶም ደው ኢሎም ትንቢት ዝንበዩ፣ እቶም ደው ኢሎም ጸሎት ዝጽልዩ ሰባት ክዛረብዎ ኣብዚ እዋን እዚ ብፍላይ፣ ኣብዚ ዘመን እዚ ብፍላይ፣ ኣብተን ቀዳሞት ዘመናት መንፈሳዊ ህይወትና ወይ ድማ ቀዳሞት ኣካይዳ መንገዲ መንፈሳዊ ህይወትና ንሰምዖ ዘይነበርና ጓና ቋንቋ፣ ኣብዚ እዋን እዚ ግን ልሙድ እናኾነ ዝመጽእ ዘሎ መርገም ክስበር፣ መርገም ክሰብር፣ መርገምካ ሰይረዮ ኣለኹ፣ መርገምኪ ሰይረዮ ኣለኹ ዝብሉ ቃላት ካበይ እዮም መጺኦም? እዚ ማሕበር ኣምላኽ ብብዙሕ መንገዲ ትሕቆነሉ ዘላ፣ ብብዙሕ መንገዲ ከይተረድኣ ደጋጊምካ ዝሰማዕካዮ ቃል ሓቂ እናመሰለ ስለ ዝኸይድ፣ ኣብ ርእሳን ኣብ ኣእምሮኣን ጥራሕ ደይኮነስ ኣብ ከናፍራን ብዙሓት ቅዱሳን ኣብ ከናፍሮም ተወቂጡ ተሪፉ ዘሎ ቃል ብዙሓት ኣገልገልቲ ክብልዎ ስለ ዝሰምዑ፣ ምእመናን እናደገምዎ ዝኸዱ ዘለዉ መርገም ዝሰብር ወለዶ፣ መርገምካ ክስበር እዩ፣ መርገምኪ ክስበር እዩ ዝብሉ ቃላት፣ ክርስቶስ የሱስ ምስ ተቐበልካን ብደሙ ድማ ሕድገት ሓጢኣት ረኺብካ ምድሓን ምስ ተቐበልካን ውሉድ ኣምላኽን ወራሲ ኣምላኽን መንግስቲ ኣምላኽን ምስ ኮንካን መርገምካ ክስበር ማለት ኣየናይ መርገም እዩ? መን እዩ መርገም ክሰብር ዝኽእል? ካበይ ዝመጸ መርገም እዩ? መርገም ሞት ማለት ምዃኑ፣ ዓስቢ ሓጢኣት ማለት ምዃኑ ተረዲኡና እንተ ደኣ ኮይኑ፣ እንታይ ኢና ንዛረብ ዘለና? በሎ ኢልካ ዶ ዝቕልካ ድገም እዩ? ሰባት ስለ ዝበልዎ ጥራይ፣ ደጋጊምና ስለ ዝሰማዕናዮ ጥራይ፣ ባዕልና መሊስና ክነውስኦ፣ ኣብ ርእስናን ካልኦትን ክንዛረቦ፣ ሓደ ኣብ ንኻልኦት ሰባት ራዕዲ ዝፈጥር ምህሮን ኣካይዳን እዩ ብሩኻት። ሓደ ዘይፈልጠካን ዘይፈልጠክን ትንቢት እዛረብ ኣለኹ ኢሉ ካብ ማእኸል ንዒ ንስኺ መርገም ናይ ወላዲኺ ከም ዘሎ፣ መርገም ወላዲ እንተዘይቀተለ የዕነኒ ከም ዝበሃል እቲ ቀደም ንሰምዖ ዝነበርና ዘረባ ወለድና ብዘይፍልጠት ተባህለ ዘረባ፣ ኣብ ቤት ኣምላኽ ድማ ናይ ወለድኺ፣ ናይ ዓባይኪ፣ ናይ ኣሞኺ፣ ናይ ሓትነኺ፣ ናይ ስድራ ቤት፣ ናይ ዓሌት መርገም ኣሎ፣ መርገምኪ ክሰብር እየ ኢሉ ጸልዩልኪ ሓደ ሰብ። ሰይረዮ ኣለኹ እዚ መርገም ድማ ኢሉኪ። እልል እናበልኪ ተሲእኪ ከድኪ። ድሕሪኡ ከኣ ንስኺ እንታይ ትብሊ? መርገም እዩ ከምዚ ክገብረኒ ጸኒሑ፣ ስለዚ መርገመይ ተሰይሩ ትብሊ። ንሱ መርገም ከም ዘለኪ ነጊሩኪ ኣእሚኑኪ። ንስኺ መርገም ከም ዝነበረኪ ኣሚንኪ። ኣማኒት ኢኺ ኸኣ። ብክርስቶስ የሱስ ኣማኒ ኢኻ ንስኻ። ውሉድ ኣምላኽ ኢኻ። ስለዚ እንታይ ኢኻ ትዛረብ ዘለኻ? ስለ ዝበሉኻ፣ እቲ ዝበሉኻ ተቐቢልካዮ። ካብዚ እተላዕለ ብዙሓት ካልኦት ኣነ እውን መርገመይ ክስበረለይ እናበሉ ተራ ምስባር መርገም ሒዞም ኣብ መስርዕ ይጽበዩ። እዚ ማለት ወይ ቁልዕነት ዕሸልነት እዩ፣ ወይ ከዓ ምእማንና ዘይንፈልጥ ሰባት ኢና፣ እምነትና ዘይንፈልጦ ሰባት ኢና። ጳውሎስ ኣነ ብመን ከም ዝኣመንኩ እፈልጥ እየ ኢሉ ኣሎ። ብሩኻት ኣሕዋተይን ኣሓተይን ኣትሪረ ነግረኩም ኣለኹ። ብመን ከም ዝኣመንኩም ትፈልጡ ዶ ኢኹም? እምነት ማለት እንታይ ማለት ምዃኑ እምበር ዶ ንፈልጥ ኢና? ከም ከመይ እዩ ኣካይዳና? ናበይ ገጽ እያ ትኸይድ ዘላ ማሕበር ኣምላኽ? ኣንፈት ናበይ እዩ ክኸይድ ጽባሕ ንግሆ? በዚ መንገዲ እዚ እናቐጸልና ክንከይድ ከለና ነቲ ትኹል ዘለኣለማዊ ሓቂ ቃል እግዚኣብሔር ናዕ ኣቢልና ደርቢና ንእንግድዓና ሂብናዮ ኣብ ካልእ ዘይተጻሕፈ ሃለውለው ዓጀውጀው ገጽና ከይንኸይድ ብዙሕ ስክፍታ ኣሎኒ። እቶም እዚ ነገር እዚ ኣብ ዙርያ እቶም ዘገልግልዎ ማሕበራት እናተሰብከን እናተባሃለን እንከሎ ጓኖትን ኣጋይሽን መጺኦም ኣብታ ተገልግሉላ ማሕበር እዚ ቃላት እዚ እናዘርኡ ዝኸዱ ኣገልገልቲ ስቕ ኢልኩም ትሰምዕዎም ኣገልገልቲ ድማ ይገርመኒ ብኣኻትኩም። ኣብታ ንስኻትኩም ሓላፍነት ተቐቢልኩም ከተገልግልዋን ክትጓስይዋን ተቐቢልኩምዋ ዘለኹም ማሕበር እቲ ኩሉ ዝኽእል ኣምላኽ፣ ማሕበር ህያው ኣምላኽ ዓዲምኩሞም ዝመፁ ጓኖት ኣገልገልቲ ወይ ኣጋይሽ ኣገልገልቲ ኣብቲ ማሕበር እቲ እዚ ዘርኢ እዚ ዘሪኦምልኩም ብዛዕባ መርገም ተዛሪቦምኹም ኣብ ማእኸልኩም መርገም ከም ዘሎ እቲ ትጓስይዎ መጓሴ በዓል መርገም ምዃኑ እቲ ህዝቢ ምስኻትኩም ዘሎ ህዝቢ ኣምላኽ ምዃኑ ተሪፉ መርገም ዘለዎ ምዃኑ ካልኦት ሓደሽትን ጓኖት ኣገልገልትን ኣጋይሽ ኣገልገልትን መጺኦም መርገሙ ከም ዝሰበሩ ክዛረቡኹም ከለዉ ስቕ ኢልኩም ትሰምዕዎም። እቶም ዝጓሰዩ ብኣኻትኩም ዝምርሑ መጓሰ ድማ ንኣኻትኩም ስለ ዝኣምንኹም ስቕ ኢልኩም ተቐቢልኩምዎ ኣለኹም ማለት እዩ። ስቕ ካብ በልኩም፣ ስቕታኹም ምርዓም ምቕባል ናይቲ ሓሳብ ስለ ዝመስል ሓቆም ግዲ እዮም። ጓሳይ እኳ ተቐቢልዎ ግዲ ኮይኑ ስቕ ኢሉ መርገም ኣለኪ ክብለኒ ከሎ ምንም ኣይተቃወመን። ካበይ ዝመፀ መርገም እዩ? መፅሓፍ ቅዱሳዊ ሓሳብ ድዩ? ኣይበለን። ንሱ እውን ምስኡ ኮይኑ መርገም ኣለካ ኢሉ ጸልዩ ኣለይ። ስለዚ እቲ መጓሰ እንታይ ክገብር? እዚ እንድሕር ዳር እዩ ይኣምነኩም እዩ። ጓሶቱ ንስኻትኩም ምዃንኩም ይኣምን። ኣብ ትሕቲኹም ከም ዘሎ ይኣምን። ሓለፍኡ ንስኻትኩም ከም እትፈልጡ ቃል እግዚኣብሔር፣ ሓለፍኡ ንስኻትኩም መምሃራኑ ከም ምዃንኩም ስለ ዝፈልጥ፣ ካባኹም ስለ ዝመሃር ንኣኻትኩም ኣሚንኩም ደቅና ከም ዝገብርዎ ማለት እኮ እዩ። ደቅና ወለዶም እዮም ዝኣምኑ። ካብ ማንም ሰብ ንላዕሊ ወላዲኡ ይኣምን ቆልዓ። ስለዚ ብሩኻት ኣሕዋተይ፣ ትትኹል ቃል እግዚኣብሔር መጽሓፍ ቅዱስ ረኣይዎ፣ ብፍላይ ሓድሽ ኪዳን ተመልከትዎ። ኣብ ማሕበር ኢየሱስ ክርስቶስ በረኸት እምበር መርገም ኣሎ ኢሉ ዝዛረብ ቃል የለን። ኣብ መጽሓፍ ቅዱስ ኣይተጻሕፈን። ቃል እግዚኣብሔር ዘይበሎ ዘበለ ካበይ ኢና እሞ ኣምጺእናዮ? ኣይተረዳኣንን። ሓደ ነገር ግን ዝርዳኣኒ ነገር ኣሎ። ምናልባት እቶም ከምኡ ዝኣመሰለ ምውዕዋዓት ዝገብሩ ኣገልገልቲ ኣቓልቦ ብዙሓት ንምስሓብ ዝጥቀምሉ ሓደ ሜላ እዩ። ገሊኦም እቶም ከምኡ ኢሎም ዝጽልዩ ኣገልገልቲ ሰብ መርገም ከም ዘይብሉ ኣጸቢቖም ይፈልጡ እዮም። ንቓል እግዚኣብሔር ኣጸቢቖም ይፈልጡ እዮም። እንታይ ኮይኖም ደኣ ከምኡ ኢሎም ይዛረቡ ኣለዉ እንተ ደኣ ኢልኩም፣ ሓደ ሓቂ ዝርዳእኒ ነገር ኣሎ። ኣቓልቦ ሰባት ክስሕቡ መታን። ሓደ ሓደ ጸሎት ኣሎ፣ ዘየልምዕን ዘይጎድእን ጸሎት። ዘየልምዕን ዘይጎድእን ማለት እንታይ ማለት እዩ? መርገም ኣለኪ ምስ በልኩኺ ወይ ምስ በለኪ ሓደ ሰብ ኣብ ፍርሃትን ኣብ ስክፍታን ተኣትዊ። ሎሚ ግና እግዚኣብሔር ንመርገምኪ ክሰብሮ እዩ ምስ በለ ኩሉ ጉባኤ እንታይ ይብል? ዋላ እታ ሰብ ጥራሕ ደይኮነስ እቲ ጉባኤ ብምሉእ እንታይ ይብል? እስከ መልሹለይ፣ ሰማዕኩም እንተ ደኣ ሃሊኹም። ንሓንቲ ሰብ ጸዊዑ ካብ ማእኸል ጉባኤ ወይ ንሓደ ሰብ ካብ ማእኸል ጸዊዑ ኣብ ከምዚ ህይወት እዚ እትኩ ዘሎ ናይ ነዊሕ ግዜ መርገም ኣሎ ብህይወትኪ ምስ በላ ኩሉ ሰብ ኣብ ስቕታ ይጸንሕ። ሎሚ ግና መንፈስ እግዚኣብሔር ነዚ መርገም ካባኸ ክሰብሮ እዩ ዝብል ቃል ምስ ኣውሰአ እቲ ገልጋሊ፣ እቲ ጉባኤ እንታይ ይብል? ኩሉ ብዓውታይ ኣሜን ይብል። ስለዚ እንታይ ገይሩ ኣሎ እቲ ገልጋሊ? መርገም ክሰብር ዝኽእል ጸጋን ቅብኣትን ከም ዘለዎ ነቲ ጉባኤ ኣፋሊጡ ኣሎ፣ ወዓዊዑ ኣሎ፣ ኣወዓዊዑ፣ ርእሱ ወዓዊዑ ኣሎ። ሰባር መርገም ከም ዝኾነ ኩሉ እቲ ጉባኤ ድማ ፈሪሙሉ። እወ ክትሰብሮ ትኽእል ኢኻ ብዝብል ቃል ፈሪሙሉ። ብምንታይ? ኣሜን ብዝብል ቃል፣ ዓውታኡ ኣሜን ኢሉ ዝብል ድምፂ ኣስሚዑ ኣሎ። ስለዚ ኣቓልቦ እቲ ጉባኤን ኣቓልቦታት ዝጽለየላ ዘሎ ሓብትን ኣቓልቦ ናይ ካልኦት ሰባትን ኣድህቦታት ናይ ብዙሓት ሰባት ስሒቡ ኣሎ እቲ ገልጋሊ። ድሕሪ እዚ፣ እዚ ገልጋሊ እዚ ኣብ ማእኸል እቲ ጉባኤ እንታይ እዩ ዝፍለጥ? ብቕብኣት ዘገልግል ኣገልጋሊ ይበሃል። እቲ ዝገርመኒ ሰባት ሂቦሞ ዘለዎ ሽም እዚ እዩ። እቶም ብቓል እግዚኣብሔር ዘገልግሉ ሰባት ብቕብኣት ወይ ከዓ ብጸጋ ዘገልግሉ ከም ዝኾነ ኣይዝረበሎምን ኣይሕሰብን እዩ። ምኽንያቱ ናይ ማንም ኣቓልቦ ይስሕቡን እዮም። እቶም ዘወዓውዑ ሰባት ግና ብጸጋ ዘገልግል፣ ብቕብኣት ዘገልግል ኣገልጋሊ ተባሂሎም ይፍለጡ። ሓቂ ድዩ እዚ? ኣብ ከባቢና ዘሎ ህልውነት ነገረኩም ስለ ዘለኹ ጓና ነገር ኣይኮነን። ኩላትኩም ትፈልጡ ሓቂ እዩ። ሰባት ኣብዚ ምህውታት እዚ እናኣተዉ ይህውትቱ ኣለዉ፣ ይኸዱ ኣለዉ። ሰባት ካብቲ ሓቂ እናተፈልዩ ይኸዱ ኣለዉ። ስለዚ ኣነ ሎሚ እዚ ቃል ኣምላኽ ዝነገረኩም ዘለኹ እቲ ሓቂ ክትፈልጥዎ እሞ በቲ ሓቂ ሓራ መታን ክትወፁ እዩ። ንሕና ኣነ ርእሰይን ርእሲ ኣሕዋተይ ኩሎምን ሒዘ ክዛረብ ከም ኣገልጋሊ ማለት እዩ። ንሰብ ከምቲ ዮሃንስ መጥመቕ ዝገበሮ፣ ዮሃንስ መጥመቕ በቲ ዝነበሮ ጸጋ ብዙሓት ሰባት ክስዕብዎ ጀሚሮም። ብፍላይ ድሕሪ ብሉይ ኪዳን ምውዳእ ኣብ ምዝዛም ብሉይ ኪዳንን ኣብ ምጅማር ሓድሽ ኪዳንን ዝተስአ ነቢይ ስለ ዝኾነ፣ ኣመጻጽኡ ድማ ብመንፈስ ኤልያስ ብሓዊ ብሓይሊ ዝመጸ ጸጋ ዝመልኦ ሰብ ስለ ዝነበረ፣ ኣድህቦ ብዙሓት ሰባት ናብኡ ገጹ ተሳሒቡ ነይሩ። ኣቓልቦ ብዙሓት ሰባት፣ ብዙሓት ሰባት፣ ፈሪሳውያንን ጸሓፍትን ከይተረፉ፣ ኣመናዝርን ተገውትን ከይተረፉ ናብ ጥምቀት ዮሃንስ መጹ እዩ ዝብለና መጽሓፍ ቅዱስ። ወንጌል መንግስቲ ኣምላኽ እናሰበኸ፣ መንግስቲ ኣምላኽ ቀሪባ ኣላ ተነስሑ እናበለ ክሰብኽ ምስ ጀመረ፣ ቅድሚ ዮሃንስ ከምኡ ገይሩ ዝሰበኸ ሰባኻይ ስለ ዘይነበረ፣ ቅድሚ ዮሃንስ በቲ ዮሃንስ ዝመጸሉ ሓይልን ጸጋን ተገልገለ ሓደ ሰብ ኤልያስ ጥራሕ ስለ ዝነበረ፣ መን እዩ እናበሉ ብዙሓት ተገሪሞም። ክሳብ ጸሓፍትን ፈሪሳውያንን ዓበይትን ከይተረፈ በየናይ ሽም ከም ዝመጸ መን ከም ምዃኑ ክሓትዎ ልኡኻት ልኢኾም። ዮሃንስ ዝኾነ ይኹን ብዛዕባ ገዛእ ርእሱ ኣነ በዚ ጸጋ እዚ ዘገልግል ከም ዝኣመሰልኩ ሰብ እየ እንተዝብል ፍጹም ክቕበልዎ ይኽእሉ ሰባት። ልቦም ጋህ ኢሉ ነይሩ፣ ተቐቢልዎ ነይሩ እዩ። ከምዚኣ እየ እንተዝብል፣ ሃዋርያ እየ እንተዝብል፣ ነቢይ እየ እንተዝብል፣ በዚ ሕጂ ዝጽዋዕ ዘሎ ስማት ኩሉን ልዕሊኡ ካልእን ድላዩ ዮሃንስ ተድዛረብ ጋህ ዝበለ ክፉት ልቢ ነይርዎ እዩ፣ ምተቐበልዎ። ጸሓፍትን ፈሪሳውያንን ዓበይቲ ዓድን ከይተረፈ እየ ዝብለኩም ዘለኹ። ንሳቶም እዮም ልኡኻት ሰዲዶም ነይሮም። እቲ ክመጽእ ዘለዎ መሲሕ ዲኻ ኢሎሞ፣ ክሳብ ናብኡ እዮም ተጸብዮሞ ነይሮም። ኣይኮንኩን ግና ኢሉ ዮሃንስ። ከምዚ ዲኻ? ኣይኮንኩን። ጎይታ ይርዳኣና ብሩኻት ኣሕዋተይ። እዚ ዘመን እዚ እየ ዝብል ዘለኹ፣ ሰባት ስም ክብረት ክረኽቡ ዝመጣጠርሉ ዘለዉ ዘመን እዩ። ምናልባት ብዙሓት ኣገልገልቲ ዝተስእሉ ዘመን እዩ። ኣይፈልጥን፣ ኩሎም እቶም ሕጂ ተሲኦም ዘለዉ ኣገልገልቲ ኣምላኽ ነቲ ዕዮ ዝጸውዖም ሕድሪ ዝሃቦም ሰባት ድዮም ርእሶም ዝሸሙ? ብዙሓት ብብዙሕ ሽም ዝጽውዕሉ ዘለዉ ዘመን እዩ። ኣይፈልጥን፣ ኣምላኽ ዘለዓሎ ስም፣ ኣምላኽ ብዘምጽኦ ቅብኣትን ጸጋን ካብ ኣምላኽ ዝኾነ ስም ድዩ ወይስ ገዛእ ርእሶም ዝሰመዩ ዝፈልጦ የብለይን። ብዛዕባ ማንም ክዛረብ ኣይክእልን እየ። ሓደ ነገር ግን እፈልጥ፣ እሱ ክዛረብ እቲ ዝፈልጦ ጥራይ። ንኣይ ኮነ ነቶም ከምዚ ኸማይ ኣብ ዕዮ ኣምላኽ ዘለዉ ሰባት ኩሎም ኣምላኽ ዝጸውዓና ንስም ወዱ የሱስ ክርስቶስ ከነኽብሮ እዩ። ዮሃንስ እዚኣ እዩ ገይሩ። በቲ ንስኻ መን ኢኻ ክንቅበለካ ዝብልሉ ዝነበሩ ዘመን፣ በቲ ንስኻ እዚ ዲኻ፣ እዚ ዲኻ ዝብሉ ዝነበሩ ዘመን ኣይኮንኩን ኢሉ ንኹሉ ኣነ ኢሉ ከምቲ ተነግሮ ትንቢት ኣብ በረኻ ዝእውጅ ድምፂ እየ ኢልዎም። ዝገርም እዩ። በቃ ድምፂ ጥራሕ እየ ኣነ፣ ኣዋጂ ድምፂ ጥራይ እየ፣ ካልእ ኣይኮንኩን ኢልዎም። ነቢይ ኣይኮንኩ፣ መሲሕ ኣይኮንኩ፣ ከምዚ ኣይኮንኩ፣ ከምቲ ኣይኮንኩ፣ ከምቲ ትሓስብዎ ዘለኹም ኣይኮንኩን፣ ከምቲ ክትህቡኒ ትፍትንዎ ዘለኹም ኣይኮንኩን፣ ከምቲ ንስኻትኩም ልዕሊ ተብልዎ ዘለኹም ኣይኮንኩን። እንታይ ደኣ ኢኻ? ኣነ ድምፂ ጥራይ እየ፣ ኣብ በረኻ ዝእውጅ ድምፂ ጥራይ እየ። እዚኣ እታ ቀዳመይቲ ናይ ዮሃንስ ርእሰ ምእማን ክትከውን ከላ፣ እታ ካልኣይትን ዓባይን ነገር ድማ ንኹሎም ምስኡ ዝጸንሑ ደቀ መዛሙርቱ ጉሕጉሕ ጉሕጉሕ ኣቢሉ ናብቲ ክኸድዎ ዝግባእ መንገዲ ክኸዱ ዓይኖም ካብኡ ኣልዒሉ ናብ ክርስቶስ ኣቕሚጥዎ። እንሆ ሓጢኣት ዓለም ዘርሕቕ ገንሸል ኣምላኽ ኢሉ ብምእዋጅ ኣዒንቲ ኩሎም ሰዓብቱ ናብ የሱስ ክርስቶስ ደርብይዎ። ጠቕሊሉ ናብ ክርስቶስ ኣመልኪትዎ። ምስኡ ዝነበሩ ደቀ መዛሙርቱ ብምሉኦም ሓዲጎሞ ናብቲ ዮሃንስ ዝሓበሮም ናብ የሱስ ክርስቶስ ከም ዝኸዱ መጽሓፍ ቅዱስ ይነግረና። ደሓር ሰባት መጺኦሞ፣ እቶም ምሳኻ ዝነበሩ፣ እቶም ዝስዕቡኻ ዝነበሩ፣ እቶም ዝጽበዩኻ ዝነበሩ፣ እቶም ዝእከቡኻ፣ ዝዓስሉኻ ዝነበሩ፣ እቶም ጽባሕ ንግሆ ከምዚ ክኾኑ እዮም ዝበሃሉ ዝነበሩ ሰዓብትኻ ብምሉኦም ናብ የሱስ ክርስቶስ እምበር ከይዶም ኢሎምዎ ብጓሂ። ዮሃንስ ከኣ ከምዚ ኢሉ፣ ሓጎሰይ ተፈጸመ። ጎይታ ይደግፈና ብሩኻት ኣሕዋተይ። ኣዒንቲ ኩሎም ጠመትና ናብ ክርስቶስ ክሪኣ ምስ ከኣላ ሓጎስና ክፍጸም። ኣዒንቲ ኩሎም ዝዓሰሉና ሰባት ናብቲ ልዑል ኣምላኽ፣ ናብቲ ክስገደሉን ክምለኽን ዝግብኦ ሓደ ጎይታ ጥራይ ክጥምታ ክንገብር ንኽእል። ኣገልግሎትና እዚ ከርኢ ዝኽእል እንተ ደኣ ኮይኑ ሓጎስና እዚ ክኸውን ይግብኦ። ጎይታ ይደግፈኒ፣ ጎይታ ይደግፍኩም። ነዚ ይጽውዓና እሞ ተጸዋዕናሉ ዕላማ ጥራሕ ክንፍጽም። ብዙሓት ሰዓብቲ ምጥራይ ይከኣል እዩ። ኣቓልቦ ብዙሓት ሰባት ምስሓብ ይከኣል እዩ። ግን ጽዋዕና እሱ ስለ ዘይኮነ እንታይ ይዓብስ? ሎሚ ዝዓሰሉኻ፣ ሎሚ ሆሳዕና እናበሉ ዝዘመሩልካ፣ ጽባሕ ንግሆ ስቐሎ ክብሉኻ ይኽእሉ እዮም። ብግዚኡ ግና ናብቲ ክጥምትዎ ዝግባእ እንተጠሚትካዮም፣ ናብቲ ክርእይዎ ዝግባእ እንተርኢኻዮም፣ በቲ ክኸድዎ ዝግባእ ሓቀኛ ጎደና እንተ ደኣ ክምርሑን ክመላለሱን ጌርካዮም፣ ጽባሕ በዓል ዓስቢ ኢኻ። ስለዚ እቲ ዓስቢ ንቅበለሉ መንገዲ፣ እቲ ቃሉ ዝዛረቦ ሓቂ፣ ኣንፈት እቲ ቃል ክኸዱ ክኽእሉ ንሰባት እታ መገዲ ህይወት ከነላምዶም እዩ። ንቆልዓ እታ ክኸደላ ዝግብኦ መገዲ ኣላምዶ፣ ምስ ኣረገ ኸኣ ካብኣ ኣይከግልስን እዩ። ሎሚ ቆልዓ ኣብ ቤትና ዘሎ ውላድና ጥራሕ ዘይኮነስ፣ ብክርስቶስ የሱስ ዝተወልዱ ሕፃናት፣ ብክርስቶስ የሱስ ድማ ዳግም ህይወት ዝረኸቡ ካባና ክመሃሩ ዝግብኦም ሰባት ኣየነይቲ መገዲ ነላምዶም ኣለና? ናይ ገዛእ ርእስና ልምምድ፣ ናይ ገዛእ ርእስና መገዲ፣ ናይ ገዛእ ርእስና ሓሳብ፣ ናይ ገዛእ ርእስና ራእይ፣ ናይ ገዛእ ርእስና ድማ ዝኾነ ፍልስፍና ድዩ ወይስ ቃል እግዚኣብሔር፣ እቲ ሓቀኛ ትኹል ቃል ዝኸደሉ መገዲ? እታ ዘላመድናዮ መንገድስ ሒዞም እዮም ክኸዱ። ሎሚ ኣቓልቦኦም ክንስሕብ ኢልና መርገም ኣለካ ኢልና ነጊርናዮም፣ ደሓር ከኣ መርገምካ ሰይረልካ ኣለኹ ኢልና ነጊርናዮም፣ እልል ኣቢልናዮም፣ ኣሐጒስናዮም ይኸዱ። እቶም ሰባት ካብ መጀመርያ መርገም ኣይነበሮምን። ስለዚ እዩ እቲ ገልጋሊ መርገም ነይሩካ ኢሉ ጸዊዕዎ፣ መርገም ከኣ የብልካን ኢልዎ፣ ሰይረልካ ኣለኹ ኢልዎ። እሱ ከም ዝገበረ ገይሩ ርእሱ ኣወዓዊዑ ኣሎ። ግን ኣነ ክነግረካ፣ የሱስ ክርስቶስ ኣብ መስቀል ምስ ሞተ፣ ዕዳ ሓጢኣትካ ምስ ከፈለ፣ ሽዑ መርገምካ ከይዱ እዩ። እሞ እዚ ገልጋሊ ደኣ እንታይ ገይሩ? ኣወዓዊዑ ርእሱ ኣፋሊጡካ፣ ንስኻ ድማ በዓል ጸጋ ብጸጋ ዘገልግል ኣገልጋሊ ኢልካዮ ክኸውን ይኽእል እዩ። ወሲኽካሉ ክዒብካዮ ክትከውን ትኽእል ኢኻ። ክብክብ ኣቢልካዮ ክትከውን ትኽእል ኢኻ። በቲ ዝበሎ ቃል። ግን ዛጊት ኣባኻ ዘየለ ነገር የለን ስለ ዝጸንሐ፣ ሰይረልካ ኣለኹ ምስ በለካ፣ በቲ ንሱ ዝበሎ ንስኻ ኣሜን ኢልካ ተሓጒስካ ኣለኻ። ገለ ለውጢ ኣብ ህይወትካ ክትርኢ ትኽእል ኢኻ። እሱ ድማ እንታይ እዩ? ንስኻ በታ እዋን እቲኣ እምነት ኣጥሪኻ ኣብ ሓደ እምነት ደይብካ ኣለኻ። ንሕና ንሰባት ደገፍቲ እምነቶም እምበር ኣብ እምነቶም እንጉይተት ሰባት ኣይኮንናን። ስለዚ ዜርና፣ ዜርና፣ ዜርና ናብ ሓደ ሓቂ ኢና ንመጽእ። ብክርስቶስ ምስ ደሓንካ መርገምካ ሽዑ ተሰይሩ እዩ። ነንዓመት ዝስበር መርገም የለን። ሓቂ ምዃኑ ዝብለካ ዘለኹ መታን ከተስተውዕል፣ ዝብለኩም ዘለኹ መታን ከተስተውዕልዎ፣ ከምዚ ሓደ ሓቂ ክነግረኩም። ሎሚ ሓደ ገልጋሊ መርገም ከም ተሰበረ ነጊሩካ። ድሕሪ 5 6 ወርሒ ድማ ካልእ ኮንፈረንስ ምስ ኮነ ካልእ ኣገልጋሊ መጺኡ ኣብቲ ጉባኤ። እቲ ገልጋሊ ከኣ ዝተዛረቦ ዳርጋ ሓደ ዓይነት ዘረባ እዩ። ንሓደ ሰብ ኣብ እተፈላለየ እዋን ዝመጹ ገልገልቲ ተደጋጋሚ እዋን መርገምካ ተሰይሩ ክብሉ ከለዉ ካብ መንፈስ ቅዱስ እዩ ምበልኩም ዶ? ከም መንፈሳውያን ሰባት ክትምርምርዎ እንተ ደኣ ኮይኑ ንትንቢት ወይ ድማ ንዘረባ ናይ ሰብ ብቓል ኣምላኽ ኢና ንምርምሮ። ስለዚ መንፈስ እግዚኣብሔር እንተ ደኣ ኮይኑ ድሕሪ 10 ዓመት ፈልጠካ እዩ። ቅድሚ 10 ዓመት ከኣ ፈልጠካ እዩ። ቅድሚ 20 ዓመት ፈልጠካ እዩ፣ ድሕሪ 20 ዓመት ከኣ ፈልጠካ እዩ። ኣይጋገይን እዩ። ስለዚ መንፈስ ቅዱስ ትማሊ ተሰይሩ እንድሕር ደኣ ኢሉካ መንፈስ ቅዱስ ሰይርዎ ኮይኑ፣ ካልእ ኣገልጋሊ ምስ መጸ ድማ ንሱ ነቲ መልእኽቲ ደጊሙ ከኣ መርገምካ ተሰይሩ ኣሎ ክብለካ እንከሎ፣ ዋእ ክንደይ ሻዕ ድዩ መርገም ክስበር? መመሊሱ ዝትካእ፣ መመሊሱ ዝበቁል መርገም ድዩ ዘለና? ስለዚ ክልተ ኣገልገልቲ፣ ሰለስተ ኣገልገልቲ ዝተፈላለየ እዋን መጺኦም ንሓደ ቃል ደጋጊሞም ኣብ ሓደ ሰብ ክዛረብዎ እንከለዉ፣ እቲ ሓሳብ ሓሳብ ርእሶም ከም ዝነበረ ኣስተውዕል። ካብ ኣምላኽ እንተኾይኑ ግና ሓንሳእ ምስ ተዘርበ ናብ ካልእ መገዲ ኢኻ ትሰግር። ስለዚ እቲ ምልክታት ኣስተውዕሎ። ከም ናይ ኣምላኽ ሰባት ርዱኣት፣ ብኹሉ ሸነኽ ብሱላት ክንከውን እምበር፣ ብስምዒት ሆሆታ ጥራይ ንኹሉ ነገር ኣሜን እናበልና፣ እናተዓሸና፣ የማንን ጸጋምን ከም ዘይፈልዩ ቆልዑ ኮይንና ክንነብር ፍቓድ ኣምላኽ ኣይኮነን። ስለዚ እዩ ጳውሎስ፣ "ብትምህርቲ ኩሉ ንፋስ ኔው ንጀው ነጀው እንኸብከብ ቆልዑ ኣይንኹን" ዝብለና። ኣብ ኤፌሶን 4ይ ምዕራፍ ማለት እዩ። ክብሪ ንኣምላኽ ይኹን። እምበኣር እዚ ሓሳብ እዚ ካብ ረኣናዮ፣ እዚ ሓቂ እዚ ካብ ሓዝናዮ፣ እዚ ሓቂ እዚ እንታይ እዩ ዘርእየና ዘሎ? እቶም ብክርስቶስ የሱስ ዘለዉ፣ እቲ ሓባሪ ቀስቲ መገዶም ናይ ዘለኣለም ህይወት ምዃኑ እምበር ሞት ከም ዘይኮነ። ናብ ናይ ዘለኣለም ህይወት ዝኸዱ፣ ጎደና ዘለኣለም ህይወት ዝኸዱ ሰባት ድማ ካብ ምድሪ ሒዞም ኣብ ህይወቶም ዘሎ እቲ ቀስቲ፣ ሓባር ቀስቲ ብሩኽ ዝብል ቃል እዩ። ስለዚ ኤፌሶን ቀዳማይ ምዕራፍ ፍቕዲ 3 ብክርስቶስ የሱስ ኣምላኽ ኣብ ሰማያት ባሪኹና እዩ ይብለና። ብሕጂ ኮና እንባረኽ፣ ዛጊት ተባሪኽና ኢና። ቅድሚ ምስራት ዓለም ኣምላኽ ብዝሃቀኖ ሃቐናን ኣምላኽ ብዝመኸሮ ዘለኣለማዊ ምኽርን ብፍቕሪ ኣብ ቅድሚኡ መንቅብ ዘይብሎም እዩ ዝብለና። ቅዱሳን ኮይንና ክንመላለስ እግዚኣብሔር ናይ ዘለኣለም ምኽሩ እዚ እዩ። ሃሌሉያ። ኣብ ቅድሚ ኣምላኽ ብፍቕሩ፣ ብምሕረቱ፣ ብለውሃቱ ቅዱሳንን መንቅብ ዘይብሎምን ኮይንና መታን ክንመላለስ ይፈጢሩና። ስለዚ ኸዓ ኣብ ሰማያት ብክርስቶስ የሱስ ባሪኹና። ኣሜን ዶ ክሰምዓኩም? እዚ ቃል እዚ ሓቂ ምዃኑ እትኣምኑ እንተ ደኣ ኮንኩም፣ ንቃል እግዚኣብሔር፣ ነቲ ቃል ሓቂ፣ ንዓይ ኣይኮነን፣ ንቃል ሓቂ ግን ኣሜን በልዎ። ኣምላኽ ባሪኹና እዩ እንተ ደኣ ኢሉ መጽሓፍ ቅዱስ፣ ኣብ ተዛማዲ ግዜ ኣነ ወይ ካልእ ኣገልጋሊ ከምዚ ኸማይ መጺኡ መርገምካ ክሰብረልካ ክብለካ ኣይክእልን እየ። ምኽንያቱ ባሪኹና ኢሉ ሓፈሻዊ። እዚ ኸዓ ንማሕበር የሱስ ክርስቶስ ንኤክሌስያ ተባህለ ቃል እዩ። ንስኻን ንስኽን ኣነን ከኣ ኣካላት ናይታ ማሕበር የሱስ ክርስቶስ ኢና። ስለዚ ንሕና ተባረኽና ሰባት እምበር ተረገምና ሰባት ኣይኮናን። ስለዚ እምበኣር ተባሪኽና ኢና ካብ በልና፣ ሓባር ቀስቲ መገድና ናብ ዘለኣለም ህይወት መገዲ ዘምርሕ ቀስትና ድማ ብሩኻት ምዃንና በረኸት እዩ ዝብል ቃል ካብ ኮነ፣ በረኸት ማለት ሰብ ብክርስቶስ የሱስ ምስ ኣምላኽ ምትዕራቑ ዘመልክት ምልክት እዩ፣ ወይ ከዓ ዝንዛረብ ምልክት እዩ። ተባሪኹ ክንብሎ ከለና ንሓደ ሰብ ምስ ኣምላኽ ብክርስቶስ የሱስ ተዓሪቑ ማለትና እዩ። ምኽንያቱ ሰብ ኣብ መርገምን ኣብ ሓጢኣትን ኣብ ሞትን ዝኣተወ ብሰሪ ሓጢኣት፣ ሓጢኣት ከዓ ምስ ኣምላኽ ጽልኢ ስለ ዝኾነ። ብዘይ ክርስቶስ ዘለዉ ሰባት ኣብ መርገም ይነብሩ፣ ምኽንያቱ ኣብ ሓጢኣት ስለ ዝነብሩ። ኣብ ሓጢኣት ዝነብሩ ሰባት ድማ ምስ ኣምላኽ ብኡሳት እዮም። እቲ ኣብ መንጎኹምን ኣብ መንጎ ኣምላኽኩምን ኮይኑ ዝፈላለየኩም ኣበሳኹም እዩ ስለ ዝብል ቃል እግዚኣብሔር፣ ኢሳያስ 59። ምምጻእ የሱስ ክርስቶስ ግን ነቲ ኣብ መንጎ ኣምላኽን ሰብን ዝነበረ ኣበሳ ወይ ሓጢኣት ኣወጊድዎ፣ ኣርሒቕዎ፣ ነቲ ኣብ ማእከል ዝነበረ ጽልኢ ኣርሓቕዎ ይብለና ኤፌሶን ካልኣይ ምዕራፍ። ኣምላኽ ብክርስቶስ ነቲ ጽልኢ ካብ ማእከል ሰብን ኣምላኽን ምስ ኣርሓቖ፣ ሰብ ምስ ኣምላኽ ተዓሪቑ፣ ስለዚ ሰብ ተባሪኹ ንብሎ። ስለዚ በረኸት ማለት ሰብ ብክርስቶስ የሱስ ምስ ኣምላኽ ተዓሪቑ ማለት እዩ። ንስኻ ብክርስቶስ ምስ ኣምላኽ እተዓረቕካ ሰብ ዲኻ? ቃለ ምእማንኩም እናጽናዕኩም ምሳይ ኪዱ ሕጂ። በረኸት ማለት ሰብ ብክርስቶስ ምስ ኣምላኽ ምትዕራቑ ማለት እዩ ካብ በልና፣ እሞ ንስኻ ብክርስቶስ ምስ ኣምላኽ ተዓሪቕካ ዲኻ? መልስኹም እጽበ ኣለኹ። መልስኹም እወ እንተ ደኣ ኮይኑ፣ ብሩኻት ኢኹም። በረኸት ማለት ብእንጌራ ምድሪ፣ ብሃብቲ ምድሪ ምህብታም ማለት ዘይኮነ፣ ሰብ ብክርስቶስ ምስ ኣምላኽ ምትዕራቑ እዩ። ድሕሪ እዚ ካልእ ተወሳኺ ነገር ኣሎ። ምኽንያቱ ቅድም ጽድቁን መንግስቲ ኣምላኽን ድለዩ፣ ድሓር ድማ ኩሉ ክውሰኸልኩም እዩ ስለ ዝብል። እቲ ቀዳማይ በረኸት ጽድቅን መንግስትን ኣምላኽ ምውራስ እዩ። ሕሰቡ፣ ጽድቅን መንግስቲ ኣምላኽን ዝወረሰ ሰብ፣ እዚ ውርሻ እዚ ዝረኸበ ሰብ ምድራዊ ነገር ይተርፎ እዩ ኢልና ክንሓስብ ኣይንኽእልን ኢና። እቲ ምድራዊ ነገር ኣብ ወንጌል ማቴዎስ ከም ዝነግረና፣ "ጽባሕ እንታይ ንበልዕ፣ ጽባሕ እንታይ ንሰቲ ኢልኩም ኣይትጨነቑ" ኢሉና። ኣይትጨነቑሉ ንዕኡ። ነዚ ምጭናቕ እዚ ግደፉ እሞ፣ ቅድም ተኸጨነቐኩም ከሕስበኩም ዝግባእ ብዛዕባ መንግስቲ ኣምላኽ እዩ። መንግስቱን ጽድቁን እንተ ደኣ ደሊኹም እሞ እሱ እንተ ደኣ ወሪስኩም፣ ኣብቲ መንግስቲ እግዚኣብሔር ጨርቅን ወርቅን ኣሎ፣ እንጌራን ማይን ኣሎ፣ ተወሳኺ እዩ ንሱ ይብለና መጽሓፍ ቅዱስ። ሰባት ግን ብግልባጡ እዮም ዘነብዎ። እቲ ጨርቅን ወርቅን ዘለዎ፣ እንጌራን እኽለ ማይን ዘለዎ ሃብታም ይብልዎ። ነገር ግን ምስ ኣምላኽ ዘይተዓርቀ፣ ኣብ ሓጢኣቱ ዝነብር፣ ኣብ መርገም ዝነብር ሰብ እዩ። ኣብ መርገም ኣብ ሓጢኣት እናነበረ እንከሎ ግን በረኸት ኣለዎ ኢሎም ብጨርቅን ወርቅን ይታለሉ። መጽሓፍ ቅዱስ ግን ገልብጥዎ፣ ነገር ተገልቢጡ ኣሎ ይብለና። ጽድቅን መንግስቲ ኣምላኽን እዩ በረኸት። ሃሌሉያ። ወራስ ጽድቂ ምዃን እዩ በረኸት። ወራስ መንግስቲ ኣምላኽ ምዃን እዩ በረኸት። ወራስ ህይወት ዘለኣለም ምዃን እዩ በረኸት። ወራስ የሱስ ክርስቶስ ምዃን እዩ በረኸት። ብክርስቶስ ወራስ ኣምላኽ ምዃን እዩ በረኸት። ኣብ ሰማይ ብዘይካኻ መን ኣለኒ? ንዓኻ ካብ ረኸብኩ ኣብ ምድሪ ዘድልየኒ የብለይን ክብል ከሎ መጽሓፍ ቅዱስ ዝበልዖ ዝሰትዮ ኣየድልየንን እዩ፣ ሳዕሪ በሊዐ ክነብር እኽእል እየ ማለት ኣየስምዕን እዩ። እቲ ቀንዲ ነገር ምስ ሓዝኩ ካልእ ኩሉ ግን ኣሎኒ ዝብል ቃል ግን የስምዓና። ስለዚ ብሩኻት ኣሕዋተይ፣ ሰብ ምስ ኣምላኽ ምዕራቑ እዩ በረኸት። ብክርስቶስ የሱስ ምስ ኣምላኽ ምዕራቑ እዩ በረኸት። በረኸት ማለት ሰብ ናብ ኣምላኽ ምምላሱ እዩ በረኸት። ምኽንያቱ ናብ ተፈጥረሉ ዕላማ ይምለስ ኣሎ። ቅድም ነጊረኩም ነይረ፣ ሃማርትያ ማለት ምስሓት ማለት እዩ፣ ዕላማኻ ምስሓት። ብምኽንያት ስሕተት ወይ ድማ ዕላማኻ ብምስሓት ድማ ካብ ህይወት ናብ ሞት ከይዱ ነይሩ ሰብ። ስለዚ ናብ ኣምላኽ ምምላስ ክንብል ከሎና ካብ ሞት ናብ ህይወት ይምለስ ኣሎ። ስለዚ ሰብ እዚ ብሩኽ እዩ፣ ናብ ህይወት ኣምላኽ ስለ እተመልሰ። ሳልሳይ፣ በረኸት ማለት ሰብ ናብ ኣምላኽ ድሕሪ ምምላሱ ናብቲ ተፈጥረሉ ዕላማ ምምላሱ ማለት እዩ። ማለት ናብ መልክዕን ምስልን ኣምላኽ። እዛ ቃል እዚኣ ኣብ ሓድሽን ኣብ ብሉይን ኣብ ክልቲኡ ትረኽብዋ ቃል እያ። መልክዕን ምስልን ትብል። ዘፍጥረት እንድሕር ዳሪናያ፣ ሰብ ብመልክዕናን ከም ምስልናን ንግበር ኢሉ ኣምላኽ መጀመርያ እቲ ዲዛይን፣ እቲ ቅዲ ከም መልክዑን ምስሉን ክኸውን ይፈጢርዎ ንሰብ ኢልና። ንኣምላኽ ዝመስል። ስለዚ ንኣምላኽ ዝመስል ኮይኑ ካብ ተፈጥረ ብሩኽ እዩ ሰብ። ምኽንያቱ እግዚኣብሔር ብሩኽ ስለ ዝኾነ። ኣብ መንጎ ግን ብሰሪ ሓጢኣት ምስልን መልክዕን ኣምላኽ ኣጥፊእዎ ጸኒሑ። ኣምላኽ ንክርስቶስ ናብ ምድሪ ዝለኣኸሉ ድማ ናብቲ ተፈጥረሉ ዕላማ ንኽመልሶ፣ ንሰብ ማለት እዩ። ናብ ተፈጥረሉ ዕላማ ክመልሶ ስለ ዝነበረ፣ ኣብ ሮሜ 8 ክትከዱ ከለኹም 29 እታ ቃል ደጊምኩም ትረኽብዋ። እንታይ እያ ትብል እታ ቃል? መጽሓፍ ቅዱስኩም ገንጽሉ ብሓባር ክንነባ። ሮሜ 8ይ ምዕራፍ ፍቕዲ 29 ከምዚ ይብል ቃል እግዚኣብሔር። ኢየሱስ ክርስቶስ ጎይታ እዩ። እንታይ እዩ ዝብል እቲ ቃል? ሮሜ 8:29። ብሓባር ንርኣዮ። ነቶም ቀደም ዝፈለጦም ንሱ ንብዙሓት ኣሕዋትሲ በኹሮም ምእንቲ ክኸውን ንምስሊ ወዱ ኪመስሉ ቀደም መደቦም ይብለና። ሃሌሉያ። መዓስ እዩ እዚ ቀደም እዚ? ሰብ ገና ከይተፈጥረ እንከሎ ከም መልክዕናን ምስልናን ጌርና ንፍጠሮ፣ ከምኡ ጌርና ንስርሓዮ። ከም መልክዕና ገዛኢ ክኸውን፣ ከም መልክዕና መላኺ ክኸውን፣ ከም መልክዕና ኣብ ምድሪ ጎይታ ክኸውን፣ ንምድሪ ከመሓድር፣ ከም ምስልና፣ ከም መልክዕና ንኣና ዝመስል ጌርና ንፍጠሮ ኢሉ እግዚኣብሔር። እዚ ናይ ቀደም ምኽሪ ኣምላኽ እዩ። ከምኡ ገይሩ ከዓ ፈጢርዎ። ስለዚ ኣብዛ ግዜ እዚኣ ቅድሚ ውድቀት ዘላ ግዜ ሰብ ምሉእ ብምሉእ ንኣምላኽ ዝመስል ፍጥረት ስለ ዝነበረ መርገም ዝበሃል ኣይፍለጥን ነይሩ ብዓለም ወይ ኣብ ሰብ። ሰብ ነዚ ምስሊ እዚ ስሒቱ ምስ ወደቐ ግና ሓጢኣት ናብ ዓለም ምስ ኣተወ ሞት ኣተወ ብለና መጽሓፍ ቅዱስ። ስለዚ መርገም ኣትዩ ማለት እዩ። ድሕሪ እዚ ብዘሎ ዘመነ ብሉይ ኪዳን ሰብ ኣብዚ ናብራ እዚ ኣብ መርገም ክነብር ድሕሪ ምጽናሕ ኣምላኽ ንወዱ ናብዛ ዓለም እዚኣ ብምስሊ ሓጢኣተኛ ሰብ ለኣኾ ብለና መጽሓፍ ቅዱስ። ብምስሊ ሓጢኣተኛ ሰብ ልኢኹ ነቲ ኣብ ሰብ ዝነበረ ሓጢኣት ወሲዱ ጽድቁ ንሰብ ብምሃብ ህይወት ቀይርዎ። ህይወት ኣምላኽ ናብ ሰብ ኣትይዋ። ሃሌሉያ። ስለዚ ሰብ ነዚ ካልኣይ ግዜ ዳግም ምፍጣሩ ንምንታይ ኣድልይዎ? ሓድሽ ህይወት፣ ዳግም ልደት፣ ሓድሽ ፍጥረት ዝብሉ ቃላት ንምንታይ ኣድልዮም እንተ ደኣ ኢልና፣ እቲ ብሰሪ ሓጢኣት ሞት ተፈሪድዎ ዝነበረ ሰብ ከምኡ ኢሉ መንግስቲ ኣምላኽ ክኣቱ ስለ ዘይክእል፣ ኣብ መርገም ክነብር ስለ ዝኾነ፣ ካብ መርገምን ሓጢኣትን ኣውፂኡ፣ ካብ ሞት ኣውፂኡ፣ እታ ናይ መጀመርያ ምኽሩ ኣብ ሰብ መታን ክገብር፣ ንምስሊ ወዱ ኪመስል ሰብ ቀደም መዲብዎ ዝነበረ መደቡ ክፍጽም ንየሱስ ክርስቶስ ናብ ምድሪ ምጽእዎ። ስለዚ ንስኻ ብክርስቶስ የሱስ እንደገና ዳግም ልደት ዝረኸብካ፣ ንስኺ ብክርስቶስ የሱስ እንደገና ሓዳስ ፍጥረት ዝኾንኪ፣ ንምስሊ ወዱ መታን ክትመስሊ እዩ። ናይ ቀደም ምኽሩ እሱ ስለ ዝነበረ እግዚኣብሔር። ስለዚ ምስሊ ኣምላኽ ኣብ ህይወትካ ኣሎ ዶ? ንዓለም ዲኻ ትመስል ንክርስቶስ? ንመን ትመስል? ጳውሎስ ከምኡ ኢሉ ኣሎ፣ "ከምቲ ኣነ ንክርስቶስ ዝመስሎ ዘለኹ ንዓይ ምሰሉ" ኢልዎም ንሰብ ቆሮንቶስ። ዕላማ እግዚኣብሔር ንክርስቶስ ክንመስል እዩ። ሞት የሱስ ክርስቶስ ድማ ንኡ ክንመስል እዩ። ስለዚ እምበኣር ንክርስቶስ ትመስሉ እንተ ደኣ ኮይንኩም ኣብ ምስሊ ክርስቶስ መርገም ኣሎ ዶ እዩ? ምልክት ሕቶ። እቲ መልሲ ንጹር እዩ። ኣይፋል የልቦን። ኣብ ምስሊ የሱስ ክርስቶስ መርገም ካብ ዘይሃለወ፣ ንስኻ ንስኺ ኣነ ኸዓ ንክርስቶስ ንመስል ሰባት ስለ ዝኾንና እምበር ንዓለም ስለ ዘይንመስላ መርገም ኣባና የለን። እሞ ካበይ ደኣ ይመጽኡ መርገም ናይ እንዳቦኻ ናይ እንዳዴኻ ከመሰብለልካ ዝበሃል? ካልእ ሓደ ሕቶ ክውስኸኩም። ናይ እንዳቦኻ ሰሊኹን ዘሪቑን መርገም ናባኻ ክሓልፍ ዝኽእል እንተ ደኣ ኮይኑ፣ ከመይ ኢሉ እዩ እቲ ናይ ሓቂ ሓድሽ ልደት ክትረክብ መታን ብህያው ቃል ከም ብሓድሽ ዝወለደካን ዝፈጠረካን ኣምላኽ ናቱ ምስሊ ናባኻ ክዘርቕ ዘይከኣለ? ዶስ ክልቲኦም እዮም ተሓዋዊሶም ዘለዉ እሞ እቲ ናይ እንዳቦኻ ስዒሩ? ምስሊ ኣምላኽ ብክርስቶስ የሱስ በቲ ቃል ሓቂ ተፈጢርካ፣ ሓድሽ ፍጥረት፣ ሓድሽ ህይወት ኮይንካ፣ ንሱ ኣብ ህይወትካ ክገዝእ ዘይከኣለሉ ምኽንያት፣ ንሱ ኣብ ህይወትካ እናሃለወ ናይ እንዳቦሓጎ፣ ናይ እንዳቦ፣ ናይ ዓሌት፣ ናይ ዘርኢ መርገም ግን ኣብ ህይወትካ ሳዕሪሩ ሓይሉ ነቲ ምስሊ ኣምላኽ ውሒጥዎስ ሓደ ከምዚ ኸማይ ኣገልጋሊ ክሰብረልካ ምኽኣሉ ኣየገርመካን ዶ ንባዕሉ? ናይ እንዳቦኻ ክውረስ ዝከኣል እንተ ደኣ ኮይኑ ንምንታይ ናይቲ ሰማይ ክትወርስ ዘይከኣልካ? ምናልባት ኣብ ግብርኻ ስለ ዝተመርኮስካ ክኸውን ይኽእል እዩ። ኣነ ባዕለይ ክገብሮ ዝኽእል ስለ ዝመሰለካ ወይ ከዓ እስኻ ባዕልኻ ክትገብሮ ትኽእል ስለ ዝመሰለካ ክገብር ኣይከኣልኩን፣ ስለዚ ኣይነፋዕኩን፣ ኣይተጋሃኹን፣ ኣይሓየልኩን፣ ኣብ መንፈሳዊ ህይወት ኣይበርታዕኩን ስለ ዝኾንኩ ንምስሊ ኣምላኽ ክመስል ኣይከኣልኩን ኢልካ ትሓስብ እንተደሃሊኻ መሰረታዊ መንፈሳዊ ሓሳብ ስሒትካ ኣለኻ። ሰብ ባዕሉ ንኣምላኽ ክመስል ኣይክእልን እዩ። ንምስሊ ወዱ ክመስሉ መደቦም እዩ ዝብል። መደቦም፣ መደቦም። ኣምላኽ ንምስሊ ወዱ ክመስል ቀደም እዩ መዲቡ ንታ ሰብ፣ ቀደም እዩ መዲቡካ፣ ቀደም እዩ መዲቡኪ። በቃ መደብ ኣምላኽ ንሱ እዩ። ዕላማ እግዚኣብሔር፣ ምኽሪ እግዚኣብሔር ንሱ እዩ ካብ መጀመርያ ምኽሩ። ንኣኻ፣ ንኣኺ፣ ንኣይ። ብናይ ሰብ ሓይልን ብርትዓን ዝመጽእ ጽድቅን ምድሓንን ፈጺሙ የልቦን። ብጽድቅኻ፣ ብጻዕርኻ፣ ብገድልኻ፣ ብጾምካ፣ ብብዙሕ መንገዲ ድላይካ በል። 1001 ግዜ ጸሊ፣ ጹም። ንምስሊ ኣምላኽ ከምስለካ ዝኽእል ብቕዓት የብልካን። ንምስሊ ኣምላኽ ክትመስል ዝገበርካ ግና ጾምካን ጸሎትካን ዘይኮነ፣ ወይ ብርታዐኻን መንፍዓትካን ዘይኮነ፣ ንምስሊ ኣምላኽ ክትመስል ዝገበረካ ናይ ዘለኣለም ምኽሪ ኣምላኽ እዩ። ቀደም ንዝፈለጦም ጸውዖም፣ ነቶም ዝጸውዖም ድማ ኣኽበሮም እዩ ዝብል መጽሓፍ ቅዱስ። ኣብኡ ብትሮሜ ውርድ ኢልና እንተ ደኣ ርኢናዮ፣ ደጊመ ክነበልኩም ስምዕዎ። ነቶም ቀደም ዝፈለጦም ንሱ ንብዙሓት ኣሕዋትሲ በኹሮም ምእንቲ ክኸውን ንምስሊ ወዱ ኺመስሉ ቀደም መደቦም። ቀደም ፈሊጡካ፣ ቀደም መዲቡካ። ነቶም ቀደም ዝመደቦም ከኣ ይብል ፍቕዲ 30፣ ንኣታቶም ከኣ ጸውዖም። ነቶም ዝጸውዖም ንኣታቶም ከኣ ኣጽደቖም። ነቶም ዘጽደቖም ንኣታቶም እውን ኣኽበሮም። ሃሌሉያ። ስለዚ እምበኣር ብሩኽ ሓወይ፣ ብርኽቲ ሓብተይ ድማ፣ ንስኻ፣ ንስኺ፣ ኣነ ድማ ሓንቲ ነገር ከይገበርና እንከልና፣ ቀደም ገና ከይተፈጠርና፣ ኣብ ማሕፀን ወላዲትና ከይተደኮንና፣ ቀደም መዲቡና ጸኒሑ። እንታይ መዲቡና? ውሉዱ ክንኮኖ፣ ንኡ መንግስትን ካህናትን ክንኮኖ። ነቶም መዲቡና ጸንሐ፣ ኣብ መደቡ ዝጸናሕና ድማ ጸዊዑና። ባዕለይ ዶ ናብ ቤት ኣምላኽ መጺአ ኣነ? ኩልኻ ንናይ ርእስኻ ተዛረብ። በብተፈላለየ መንገዲ በብምኽሩ ገይሩ እግዚኣብሔር ናብ ቤቱ ምጺኡና። ብምሕረቱ ጎይታና የሱስ ክዛረብ ከሎ ብዛዕባ እዚ፣ "ኣነ ሓረኹኹም፣ ባዕላትኩም ኣይኮንኩምን" ኢልና። "ኣነ እየ ሓርየኩም።" ስለዚ ዝሓረየና ንሱ እዩ። ንምንታይ ሓርዩና? ካብ ቀደም ተመዲቡ ዝነበረ ምኽሪ ክንወርስ። እምበኣር ነቶም ቀደም ዝመደቦም ንኣታቶም እንታይ ገበሮም? ጸውዖም። ጸዊዑካ፣ ጸዊዑኒ። ግርም። ነቶም ዝጸውዖም ንኣኻ፣ ንኣኺ፣ ንኣይከ እንታይ ገበረና? ንኣታቶም ከኣ ኣጽደቖም። ስለዚ ዝመደበና ንሱ፣ ዝጸውዓና ባዕሉ፣ ዘጽደቐና ድማ ባዕሉ እዩ። ሃሌሉያ። ንኣታቶም ኣጽደቖም ምስ በለ፣ ነቶም ዘጽደቖም ንኣታቶም እውን ኣኽበሮም። ከኽብረኒ እዩ ዘይኮነሲ ኣኽቢሩኒ እዩ። ዛጊት ዝኸበርኩ ሰብ እየ፣ ክቡር ሰብ እየ። ብደም እቲ ክቡር ደም የሱስ ክርስቶስ ተዓደግኩ፣ ብክቡር ዋጋ ተዓደግኩ፣ ሓለፋ ብሩርን ወርቅን። ካብቲ ካብ ኣቦታትና ዝወረስናዮ ሓጢኣት፣ ካብ ኣቦታትና ዝወረስናዮ መርገም፣ በቲ ክቡር ደም የሱስ ተዓዲኩም ኢኹም ይብለና መጽሓፍ ቅዱስ። ብወርቅን ብሩርን ዘይኮነስ በቲ ደሙ። ስለዚ ናይ እንዳቦ መርገም ነይሩኒ ኢልካ ትስከፈሉ ነገር ተደኣ ሃልዩ ኮይኑ፣ ካብኡ፣ ካብቲ ሓላፊ፣ ካብቲ ከንቱ ንብረትናን ሓጢኣትናን መርገምናን ብምሉኡ ብደም ክርስቶስ ተዓዲግና ኢና። ስለዚ በረኸት ማለት ሰብ ናብ ተፈጥረሉ ዕላማ ምምላስ እዩ። ሰብ ናብ ተፈጥረሉ ዕላማ እንተተመሊሱ፣ ከምኡ ዝመሰለ ብሩኽ የለን። ስለዚ ነቶም ናብኡ እተመልሱ ሰባት፣ ምስ ኣምላኽ ብክርስቶስ ዝተዓርቁ ሰባት፣ ሕድገት ሓጢኣት ዝረኸቡ ሰባት መጽሓፍ ቅዱስ ብሩኻት ኢኹም ይብሎም። ርሑቕ ዘለዉ ካልኦት ኣይኮኑን፣ ንስኻ ኢኻ እቲ ብሩኽ። ንስኺ ኢኺ እታ ብርኽቲ፣ ኣነ እየ እቲ ብሩኽ። ስብሓት ንኣምላኽ ይኹን። ይምእምኣኩም ድዩ እዚ ቃል? ምስ ቃል ኣምላኽ ኣመሳኽርዎ። ኣነ ስለ ዝበልኩኹም ዘይኮነስ፣ መንፈስኩም፣ ኣእምሮኹም ተረዲእኩም፣ ሓቂ እዩ፣ ቃሉ እውን ከምዚ እዩ ዝብል ኢልኩም ብርትዒ ውሰድዎ። ከምኡ እንተኾይኑ፣ እንተዘይኮይኑ ጉሓፍዎ። ቃሉ ዘይምስክረልኩም ዝኾነ ይኹን ነገር ሰብ ስለ ዝበለኩም፣ ኣነ ስለ ዝበልኩኹም፣ ካልኦት ስለ ዝበልኹም ኣይትቀበልዎ። ነቲ እንብለኩም ዘበለ ኩሉ ሓዝዎ፣ ኣዋህልልዎ። ደሓር ምስ ቃል ኣምላኽ ኣገናዝብዎ። እቲ ቃል ኣምላኽ እንተ ደኣ መስኪርዎ፣ ወሓጥዎ፣ ውሰድዎ፣ ናትኩም ይኹን ንዘለኣለም። ክብሪ ንኣምላኽ ይኹን። ኣይትፍርሁ፣ ኣይትሰከፉ። ልዕሊ ኩሉ ቃል እግዚኣብሔር እዩ። ዝበለ እንተበለ፣ ማንም ዝኾነ ሰብ፣ ዝኾነ እንተኾነ፣ ዝኾነ እንተኾነ እየ ዝብለኩም ዘለኹ። ኣነ ኾንኩ ካልኦት መገላግልተይ። ልዕሊ እቲ ቃል ሓደ እኳ የልቦን። ልዕሊ እቲ ቃል ክድይብ ዝኽእል ጸጋ፣ ልዕሊ እቲ ቃል ክድይብ ዝኽእል ቅብኣት፣ ልዕሊ እቲ ቃል ክድይብ ዝኽእል ድማ ስም፣ ልዕሊ እቲ ቃል ክኸይድ ዝኽእል ዝኾነ ይኹን የለን። ኩላትና ትሕቲ እቲ ትኹል ዘለኣለማዊ ሰማይን ምድርን ዝፈጠረ ቃል ኢና። እነገልግሎ ነቲ ዘለኣለማውን ሓቅን ቃል እዩ። ነቲ ቃል ሓቅን ነገልግል ሰባት ኢና። ንሕና ደኣ ነቲ ቃል ነገልግሎ እምበር፣ እቲ ቃል ኣይኮነን ንኣና ዘገልግለና። ወይ ንሕና ልዕሊ እቲ ቃል ኣይኮናን ርእስና እነቐምጥ። ነቲ ቃል ሓቂ ከነገልግል ተጸዋዕና ሰባት ስለ ዝኾንና፣ ኩሉ እዋን ርእስና ትሕቲ እቲ ቃል ሓቂ ኣቐሚጥና፣ ቃል ሓቂ ብዝምህረሉ መገዲ፣ ነቶም ዝሰምዑና ንኣኻትኩም ካብቲ ጥዑይ ዘበለ፣ ካብቲ ቅኑዕ ዘበለ ነገር ከነማቕል ተጸዋዕና ኣገልገልቲ ኢና። ካብ ዝሓለፈ ምንም ኣይኮናን። ስብሓት ንኣምላኽ ይኹን። ስለዚ በረኸት ማለት፣ ደጊመ ክነግረኩም፣ ሰብ ምስ ኣምላኽ ምዕራቑ እዩ። በረኸት ማለት ጽድቅን መንግስትን ኣምላኽ ምድላዩ እዩ፣ ወይ ምውራሱ እዩ። በረኸት ማለት ሰብ ናብ ኣምላኽ ብክርስቶስ ምምላሱ እዩ። በረኸት ማለት ሰብ ናብ እተፈጥረሉ ዕላማ ምምላሱ እዩ። ኣብዚ መስመር እዚ ዝኣተወ ሰብ ንሱ ብሩኽ እዩ። ምስ ኣምላኽ እተዓርቀ ሰብ ብሩኽ እዩ። ናብ እተፈጥረሉ ዕላማ እተመልሰ ሰብ ብሩኽ እዩ። ሓድሽ ፍጥረት ዝኾነ ሰብ ብሩኽ እዩ። ዳግም እተወልደ ሰብ ብሩኽ እዩ። ክርስቶስ ናቱ ዝኾነሉ ሰብ ብሩኽ እዩ። እዚ ሰብ እዚ እዩ ብሩኽ። እዚ ሰብ እዚ ንስኻ ኢኻ። እዛ ሰብ እዚኣ ንስኺ ኢኺ። እዞም ሰባት እዚኦም ንሕና ኢና። ስለዚ መጽሓፍ ቅዱስ እዚ እናበለና እንከሎ ካልእ ህውተታ ኣየከድልየናን እዩ። ስምባድ ኣይውረስኩም፣ ፍርሂ ኣይውረስኩም። የማን ጸጋም ላዕልን ታሕትን ዘብለኩም ምኽንያት የለን። ዛጊት ብሩኻት ኢኹም። ንስኻትኩም ዛጊት ብሩኻት ኢኹም። ኣምላኽ ቀደም ስለ ዝፈለጠኩም ብሩኻት ኢኹም። ንኣኻትኩም ክርስቶስ የሱስ በኹርኹም መታን ክኸውን ስለ ዝሞተልኩም፣ በኹሪ ምዉታት ኮይኑ ካብ ሞት መታን ከተስኣኩም፣ በኹሪ ትንሳኤ ኮይኑ ትንሳኤ ህይወት መታን ክበኩም፣ በኹርኹም ኮይኑ ንኡ መታን ክትመስሉ ምስሊ ኮይኑ ስለ ተቐመጠልኩም ንስኻትኩም ብሩኻት ኢኹም። ንምስሉ ክትመስሉ ቀደም ስለ ዝመደበኩም ብሩኻት ኢኹም። ንስኻትኩም ቀደም እተመደብኩም፣ ኣብ መደብ ኣምላኽ ዝጸናሕኩም፣ ኣብ ምኽሪ ኣምላኽ ዘለኹም ዝነበርኩምን ዘለኹምን ሰባት ስለ ዝኾንኩም ብሩኻት ኢኹም። ንስኻትኩም ብምኽሩ ተጸዋዕኩም፣ ወረስቲ ህይወት ክትኮኑ ተጸዋዕኩም፣ ብምኽሪ ኣምላኽ ናብ ኣምላኽ ተጸዋዕኩም ሰባት ስለ ዝኾንኩም ብሩኻት ኢኹም። ንስኻትኩም ተጸዊዕኩም ጥራሕ ዘይኮነሲ፣ ኣምላኽ ብክርስቶስ የሱስ ጽድቂ ዘውረሰኩም፣ ዘጽደቐኩም ጻድቃን ስለ ዝኾንኩም ብሩኻት ኢኹም። ንስኻትኩም ኣምላኽ ብክርስቶስ ምስ ኣጽደቐኩም፣ ንኣኻትኩም ከኣ ዘኽበረኩም ክቡራት ሰባት ስለ ዝኾንኩም ብሩኻት ኢኹም። ስለዚ ንስኻ ክቡር ኢኻ፣ ንስኻ ቅዱስ ኢኻ፣ ንስኺ ብጽእቲ ኢኺ። ክብሪ ንኣምላኽ ይኹን። መንነትና ብክርስቶስ እዚ እዩ። ኣብዚ መንነት እዚ ኸኣ መርገም የልቦን። የሱስ ክርስቶስ ጎይታ እዩ። ስብሓት ንዘለኣለም ንስሙ ይኹን። መንነትና እዚ እዩ። መንነትኪ እዚ እዩ። መንነተይ እዚ እዩ። ንስኺ ብርኽቲ ኢኺ። ንስኻ ብሩኽ ኢኻ። ኣነ ብሩኽ እየ። ንሕና ብሩኻት ኢና። ስብሓት ንኣምላኽ ይኹን። ንብዙሕ በረኸት ኩኑ።